عزوز سلامتنا تقبلون نايزا يوتيوب channel تعزبتي كما يتصنحوا نزوان زدلنا يم زيناتات حيزلكم قريبا لخون نمكتتالكم بخبر عدم كبرات تعزبتي بركت زبولة حبريتاتات نابيتو مستعانو أقدموا ملقتي دما نوتيفيكيشن نخبت حكم زيناتات بوان نختكاتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعوم بريزيدنت حبرات منغستات أمريكا دونالد ترامب بوتين بزغربو حساب كمز تسمامع غليصم بريزيدنت أمريكا دونالد ترامب بريزيدنت بوتين زغربو مسارح خوينات نيوكلير مفراين معتقن قدب زورد حدش ستارت سممع نتوسخ حدا عمت نيمنو حساب وحاغوس كمز تقبل وتغليصم بريزيدنت أمريكا دونالد ترامب وايت هاوس مسغازي طنيتات ابزكيد وقال محتت كمز تزاربوم بريزيدنت روسيا فلاديمير بوتين ناي حدش ستارت سممع نمغصال حساب مقرابو صبوق مخانو بمغلاص واشنطن تقبل أزناي واشنطن ملسي زتسمعت مال سنبت بريزيدنت بوتين أزغلتي أو سممع عبور حكاتي دحر مززامو روسيا ناي تسممع ناي قطر قدبات نتوسخ عدا عمت من نوحان مقصال كامز تدالوت مقلاص ومن أزو سقمتي تكبر أو كخون زخل دمام واشنطن نزت تقبيلاتو تراي كامز خونا علاو مقبار مسيعبو استوهابيو ترامب وايت هاوس بزعبا ز حساب مستحتتو نغازيطنياتات كامز تزاربوم نعي صبو حساب يمسلني لمالو ترامب بريزيدنت روسيا فلاديمير بوتين أب حدش استراتيجيك مسارح خويناتن ناي مقنا سممع زتقمطو قدبات نمخبار زغربو حساب صبوق حساب يمسل مسكونتات يوكرين بزتا اساسرم زتخيد زتا زتحلال خوالاكوا تخونم مفتحي ايكن سنالوني لمالو واشنطن قلطف ملس مهابا موسكو بصبوق كمزو سدتو زغلطو وهاب قال كريملين ديمتري بيسبوك بوغانوم نغازيطنياتات كمزبلوم برغز كمز امسل مغلزي بحاغوس نقبلوم از قدم كبل يونايتد ستيتس ناي بريزيدنت بوتين تبغسو تدغف يا زبل برو تسفام زهبي لنا نأمن لمالو از خمزي لنكولو غازيطنياتات ترامب بوتين يونايتد ستيتس توماهاوك ميسايلات يوكرين تقريبا حدغني حدش وترين كم زفتر متنققم بزملكات حتى زغربلهم كوينم ترامب غنا ملسك يهابو حليفهم والو كم زفلت بزعبا سممع سلام موسكو قدم حجي قوام ما بترغاغام زفلتت كوينم منستر غدات وصاي سيرجي لافروف بقدام كم زتزاربوم موسكو اب يوكرين زلو خوينات دون مبال ندردر دلوتيام غندما ناي روسيا سغات دحننتن مسل تزاربتي قانقا روسيان قدم زخونه معلبي كقرب على ويلمالو بمقصالون بريزيدنت بوتين بترغاغام خمس قلصوم روسيا ناي تግጭት መበገሲታት ንመውጋድ ንድርድር ድልውቲ ኮይና ጸኒሓ ኢለማለው ምዕራባውያንን አባል ሀገራት ውድብ ሕብራት መንግስታትን ናይ ሩስያ ድሌታን ቀንዲ ረብሓን ኣብዘተኣማምን ኩነታት ኣብዝሕለወሉ ሓሳብ ክሰማማዕ ኣለዎም ኢሎም ኣብ ትሕቲ ቁፅፅር ኣገዛዛ ኣኬብ ኣብ ዘለው ግዛኣታት ውሽጢ ናይ ሩሳውያንን ተዘረብቲ ቋንቋ ሩስያን መሰል ሙሉእ ብሙሉእ ክምለስ ኣለዎ በዚ መሰረት ኣብ ውሕስነት ድሕንነት ዩክሬን ንምዝታይ ድልዋት ኢና ክብሉ እውን ጠቂሶም ኣለው እዞም ብወገን ሩስያ ዝተዋሃቡ መግለፂታት ብዝምልከት ሕቶ ዝቐረበሎም ትራምፕ اتقدم مغصال صبوق حساب يمثل كابزبل ووصاي ناي واشنطن قوام كفلطو ايدلين بزبل رويترسن موسكو تايمسن صبصيبو مالو نفلما اوان كاب دي ان اي قربت سب دق خمس تفتره تغليطو ود سب زري ود تبعتاي مسنقاق حغوالن ستيتي كرخبن كلهم طنس زفتر ازيوم دقي نمفتار مستوهادو دما دحرت شعات توارح قلعي ولادن اجغن تمرامرتي نزي غيروالو از حدش فتنه بقربت سب يجميرو زلوم تمرامرت امريكا نفلما اوان كاباهو يقربت زتوسد دي ان اي تتقيمم مسر ود تبعتاي بمدغال دق خمس فتر غليصمالو از حدش رخبت بمخنيات ارغان وي حمام زغاطم مخان كترف زخالي تباهيل اللوم ازي اوش تسابنت زركاب زخون عينة هواسات بمتقام كسرع كم زخالو انت قليت اللوم اتوم سوبمايا ازز النقاد وطيتي كوان تبالوم تاينس انتا يسرح كم زولن مفلات جن مسز بي قلت زررب كقبر يقبا إلوم عبالات قجلا مرمر تعنا ساينس يونيفرسيتي اوريغان سابنت نمهناس زلي قدحات جينيتيك كود زحازة نيكولاس كاب هواسات قربت وسيدوم ازد ما اوشتي كاب لقاسي زترخبا انقاقحو كغمت يقبر بعسد شعات 96 نفل لما اوان دولي زتبها لبقيع نمفتار ابرب حزوا على كلونيك زتبها لتكنيك قبراو بمقباري تسريح نيروم انتقنا ازنقو اقحو ملو كروموزوم سلازلوهم بتزر ود تبعتاي كرابح دلواي كونن كابنو سوكف ولدي عسان سلستان دي ان اي بدمر 46 زورس كوينوم ازد ما اتنقو اقحو قدي مزحزايوم سلازي اتغصيلو زهلو سقمتي اتنقو اقحو فرقنايت كروموزون كوقدو مقباريوم اتوم تمرامرتي نتمسرحم ميتوميوسس كبلو سيمم والوم ازقال
ሚቶሲስን ሚዮሲስን ካብ ዝበሃሉ ሴላት ዝከፋፍሉሎም ክልተ መገድታት ዘርእዩን እዮም ኔቸር ኮሚኒኬሽን ዝተባሃለ መጽሔት ኣብ ዝሕተሞ መጽናዕቲ 82 ድልዋት ዝኾኑ ቋቑሖ ከም ዝተሰርሑ የርኢ እዚኦም ምስ ዘርኢ ወዲ ተባዕታይ ዝተረኸቡ ኮይኖም ገሊኦም ናብ ደረጃ ድቕቂ በፂሖም ኣለዉ ንልዕሊ 6 መዓልታት ግን ከይተዳለዉ እዮም ጸኒሖም ኣብ ዩኒቨርሲቲ ጥዕና ሳይንስ ኦሪገን ዳይሬክተር ማእኸል ሕክምና ሓረግን ወሃዮ ጥንስን ፕሮፌሰር ሹክራት ሚታሊፖቭ ዘይከኣል ዝበሃል ነገር ኢና ዓዊትና ኢሉሎም እቲ እንቋቑሖ ነየናይ ክሮሞዞን ክድርቢ ይደሊ ዝብል ናይ ምምራዝ ተኽእሎ ስለ ዘለዎም እቲ ቴክኒክ ድልው ምባል ኣይከኣልን ኢሉ ክሮሞዞም ማለት ካብ ፕሮቲንን ሓደ ዝደቐቐ ዋህዮ ሞለኪልን ዲኤንኤን ዝተሰርሐ ፈትሊ መሰል ቅርፂ እዩ ሕማም ንምክልኻል ካብ መንጎ ዝሕግዙ 23 ዓይነታት ነቲ ሓደ ክሕግዝ ይግባእ ግን ድማ ሓልሓሊፉ ክልተ ክሕዝ ወይ እውን ባዶ ክኸውን ይኽእል እዩ ኣብዚ ዓውዲ ዓለም ለኻዊ ኣፍልጦ ዘለዎ ፕሮፌሰር ሚታሊፖቭ እዚ መስርሕ ፍጹም ክንገብሮ ይግባእ ኣነ ከም ዝመስለኒ መጻኢና ናብዚ ዘምርሕ ይመስል ምክንያቱ ቆልዓ ክወልዱ ዘይክእሉ ተሓከምቲ ይበዝሖም ዘለው ኢሉ እዚ ቴክኖሎጂ ኣካል ኢንቪትሮ ጌምቶጀኔሲስ ተባሂሉ ዝፍለጥን ካብ ሰብነት ወፃኢ ዘርኢ ወዲ ተባዕታይን እንቋቑሖ ንምፍራይ ዝግበር ዓውዲ መጽናዕቲ እዩ እቲ መስርሕ ገና ኣብ መጀመርታ ደረጃ ሳይንሳዊ ምርምር እዩ ዘሎ እቲ ዕላማ ነቶም ዘርኢ ወዲ ተባዕታይ ወይ እንቋቑሖ ዘይብሎም ከምኡውን IVF ካብ ማህፀን ወፃኢ ተባዕታይን ኣነስታይን ዘርእታት ክራኸቡ ብምግባር ድቂ ዝፍጠረሉ ሜላ ክጥቀሙ ዘይክእሉ መጻምድቲ ምሕጋዝ እዩ እቲ መጽናዕቲ እንቋቑሖ ዘይብለን ብዕድመ ዝደፋ ደቂ ኣንስትዮን እኹል ዘርኢ ወዲ ተባዕታይ ዘይብሎም ደቂ ተባዕትዮን ወይ ድማ ብሰንኪ ሕክምና መሽሮም መካንነት ዝነበሮም ሰባት ክሕግዝ ይኽእል እዩ እቲ ምርምር ንወላድነትን ሓድሽ ትርጉም ዝህብ ክኸውን እዩ ተባሂሉሎም እዚ ሜላ ዋህዮ ቆርበት ደቂ ኣንስትዮ ምጥቃም የድልዮን ናይ ወዲ ተባዕታይ ግን ክጥቀም ይኽእል እዚ ድማ ተመሳሳሊ ጾታ ዘለዎም መጻምድቲ ምስ ክልቲኦም መጻምድቲ ብጀኔቲካዊ ምትእስሳር ዘለዎም ቆልዑ ንኽወልዱ ኣፍለግ ክኸፍት ይኽእል ንኣብነት ተመሳሳሊ ጾታ ዘለዎም መጻምድቲ ተባዕታይ እንተኮይኖም ቆርበት ሓዲኦም ነቲ እንቋቑሖ ንምስራሕ ክውዕል ይኽእል እዚ ድሕሪኡ ምስ ዘርኢ ወዲ ተባዕታይ እቲ ካልኣይ መጻምድቲ ይራኸብ እዚ ኣገባብ እዚ ነቶም ብሰንኪ ሕፅረት እንቋቑሖ ወይ ዘርኢ ወዲ ተባዕታይ መኻን ዝኾኑ ሚልዮናት ሰባት ተስፋ ዝህብ ጥራይ ዘይኮነስ ተመሳሳሊ ጾታ ዘለዎም መጻምድቲ ምስ ክልቲኦም ብጀኔቲካዊ ምትእስሳር ዘለዎም ቆልዑ ክወልዱ ዘኽእል ክትብል ፕሮፌሰር እቲ ዩኒቨርሲቲ ፓውላ ኣማቶ ገሊጻ ኣላ ኣብ ዩኒቨርሲቲ ሃል ፕሮፌሰር ሕክምና ስነ ስርዓት ስነ ተዋልዶ ሮጀር ስቱርሚ ነቲ መጽናዕቲ ኣገዳስን ዝሐጉስን ክብል ገሊጽወሎም ማዕረ ድማ ምስ ህዝቢ ብዛዕባ ከምዚ ዓይነት መጽናዕቲ ቀጻሊ ግልጽ ዘተ ክካየድ ይጽውዕ ክብል ወሲኹ ገሊጹሎም ኣብ ዙርያ ከምዚ ዓይነት መጽናዕቲ ተሓታትነት ንምርግጋጽ እምነት ህዝቢ ንምህናጽን ዝሓየለ ምቁጽጻር ከም ዘድሊ ድማ ዘርእየና ኢሉሎም ኣብ ዩኒቨርሲቲ ኤዲንበርግ ምክትል ዳይሬክተር ማእኸል ጥዕና ተፈጥሮ ፕሮፌሰር ሪቻርድ ኣንደርሰን ሓደስቲ እንቋቑሖ ናይ ምፍራይ ዓቕሚ ዓብዪ ስጉምቲ ንቕድሚት ኢሉ ዋላ እኳ ርእዩ ስክፍታታት እንተሃለወ እዚ መጽናዕቲ ዝያዳ ደቂ ኣንስትዮን ካብ ናይ ገዛ ርእሰን ጂን ዘርኢ ቆልዑ ንኽወልዳ ዝሕግዘን ስጉምቲ ይኽብል ተዛሪቡ ናይ ኢትዮጵያ ዕጫን መጻዕ ዕድልን ምስ ቀይሕ ባሕርን ኣባይን ዝተኣሳሰረይኒ ዝብል ሓበሬታ ወፂኡ ኢትዮጵያ መንጎ ኣባይን ቀይሕ ባሕርን እትርከብ ብምዃና ዕጫን መጻዕ ዕድላን ምዞም ክልተ ማያት ዝተኣሳሰረ ይክብሉ ፕሬዝዳንት ኢትዮጵያ ታየ ኣጽቀሥላሴ ተዛሪቦም ፕሬዝዳንት ታየ ኣጽቀሥላሴ ነዚ ዝተዛረቡ ሎሚ ቅድሚ ሰዓታት ኣብ መኽፈቲ ስነ ስርዓት ቤት ምኽሪ ኢትዮጵያ ኣብ ዘስምዕዎ መደረ እዩ ኢትዮጵያ ኣብ መንጎ ኣባይን ቀይሕ ባሕርን እትርከብ ሃገር እያ ዕጫን መጻዕ ዕድላን ምዞም ክልተ ማያት ዝተኣሳሰረ ዝበሉ ፕሬዝዳንት ታየ ኣጽቀሥላሴ ይኹን እምበር ኢትዮጵያ ፍትሕ ብዘይ ተኸተለ መገዲ ህዝቢ ብዘይ ማእኸለ ብዘይ ሳተፈና ኣገባብ ተደፊያ ጸኒሓ ክብሉ ተሰሚዖም ኢትዮጵያ ናብዞም ማያት ንኽትምለስ ፍትሓዊ ናይ ልምዓት ተረባሒት ንኽትከውንን መንግስቲ እናሰርሐ ይርከብ ዝበሉ ፕሬዝዳንት ታየ ድሕሪ 3 ዓመታት ጉዳይ ኣፍ ደገ ባሕሪ ናይ ዓለም ለኻዊ መዘራረቢ ሓሳብ ምግባር ተኻኢሉ ኢሎም ኣለዉ ኣብ ቀጻሊ እውን ናይ ዞባና ብሓባር ናይ ምልማዕ ድሌት ዘማእኸለ ምትሕብባርን ምትእስሳርን ንምሕያል ዲፕሎማስያውን ሰላማውን ጻዕርታት ክካየድ እዮም ኢሎም መንግስቲ ኢትዮጵያ ፍትሓውን ዘተኣማምን ኣፍ ደገ ባሕሪ ንምርካብ ምስ ሃገራት እቲ ዞባ ብዲፕሎማስያውን ሰላማዊ መንገድን ክሰርሕ ክብሉ እውን ተሰሚዖም ኣለዉ እዚ ከምዚ ኢሉ እንከሎ ኣብ ዝሓለፈ ቅነ መጽሔት ዘ ኢኮኖሚስት ኣስመራ ምስ ቃዛ ዘነጻጸረ መጠንቀቕቲ ሓሊፉ ነይሩ ናይ ኢትዮጵያ ነፈርቲ ውግእን ሚሳይላትን ድሮናትን ኣስመራ ናብ ቃዛ ናይ ምቕያር ዓቕሚ ኣለወን ክብል ዘ ኢኮኖሚስት ጸብጺቡ ነይሩ ነዚ ድማ ሚኒስትር ዜና ኤርትራ የማነ ገብረ መስቀል ሓያለ ግብረ መልሲ ይብሉ ኣሎም ዘ ኢኮኖሚስት መንግስቲ ኤርትራ ኣብ መወዳእታ ከቢድ ስጋት አንጸላሊዎ ኣሎ ብዝብል ዝጸሓፈ ኮይኑ ጸላቲ መንግስቲ ኤርትራ ኣብዚ ሕጂ ሰዓት እቲ ስርዓት ካብ ማንም እዋን ንላዕሊ ከም ዝተዳኸመ ዝፈለጡ ይመስሉ ብዝብል እውን ገሊጹ ነይሩ ኣብዚ ኸይዲ እዚ ቀዳማይ ሚኒስትር ኢትዮጵያ ኣሕመድ ናይ ኤርትራ ወደባት ቀይሕ ባሕሪ ንምቁጽጻር ከም ዝሓሰቡ ብዕላ ኣፍሊጦም እዮም ዝበለ ጸብጻብ ዘ ኢኮኖሚስት ብዙሓት ቀንዲ ዕላምኦም ፕሬዝዳንት ኢሳያስ ካብ ስልጣን ምእላይ ከም ዝኾነ ይዛረቡ ክብሉ እውን ወሲኹ ነይሩ ካብዚ ብዝሓለፈ ኤርትራ ናብ ኢትዮጵያ ምጽምባር ዝብል ናይ ቀዳማይ ሚኒስትር ኣብይ ኣሕመድ ውዲት ክኸውን ከም ዝኽእል እውን እቲ ጸብጻብ ኣመላኺቱ ነይሩ ንዘ ኢኮኖሚስት ቃሎም ዝሃቡ ምዕራባዊ ዲፕሎማት ብወገኖም ኢትዮጵያ ኣብ ሓያል ወታ
ወተሃደራዊ ቁመና ትርከብ ዝበሉ ኮይኖም ኢትዮጵያ ሓደገኛታትን ዘመናውን ሚሳኤላትን ነፈርቲ ውግእን ሰው አልቦ ነፈርቲ ድሮናትን አኪባ ላይ ብሎም እንተደልያ አስመራ ናብ ቀዛ ክትቀይር ትኸልያ ብዝብል ገሊፆም ነይሮም ነዚ ዕቱብ መልሲ ዝሃበ ሚኒስትር ዜና ኤርትራ አቶ የማነ ገብረ መስቀል ብወገኑ ሓድሽ ጣቋ ንዴት ተኸፈልቲ ገናዞ አንጻር ኤርትራውያንን ዝዓጠቁን ዝፈሸሉን ተጸባቲ ከመይ ጌርና ሕቆም ንሰብሮም ንፈልጦ ኢና ክብል ገሊጹሎም ሰይጣናዊ ውጥን ስርዓት ምቅያር ክኽለስ ዝኽኣለ ሓይሊ ኤርትራ እዩ ኣብ ትትፍ ዲፕሎማሲ መድረኽ ሚዛን ሓይሊ ዝስዕር ክብል ገሊጹሎም ኤርትራ ንዝኹሉ ቁልዕ ወተሃደራዊ ወረራት ማዕለያ ዘይብሉ እገዳታትን ቁጠባዊ ማሕንቆታትን ብንኡስ ቁጠባዊ ዓቕሚ መኪታ ዝሰዓረት ብዘይ ዝኾነ ይኹን ሓገዝ ንመስመር መትኒ ቁጠባ ዓለም ንንግዳዊ መስመር ቀይሕ ባሕሪ ጸጥቱ ዘውሓሰት ሃገር እያ ክብል እውን ሚኒስትር የማነ ገብረ መስቀል ገሊጹሎም እምበኣርከስ ክቡራት ተዓዘብቲ ነዚ እዋን ዘደለናዮም ሓበሬታታት እዚኦም መስሉ ነይሮም ብኻሊእ ዜና እስካዕ ንራኸብ ሰላም